ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርቴይንመንት እዩ። ክቡራት ሰማዕቲ፣ መበል 20 ክፋል ሃይ ስኩል ትማሊ ረቡዕ ክትቀርብ ይግባኣ ነይሩ። እንተኾነ ረዚን መዓልቲ ሰማዕታትና ስለ ዝነበረ ናብ ሎማዓንቲ ከም ዘሰጋገርክዋ ሓቢረ ነይረ። እምበኣር ንሎሚ 20 ክፋል ሒዘልኩም መጺአ ኣለኹ። ንምዝኽኻር ዝኣክል ግን ካብ ዝሓለፈ ክፋል ውሑድ ከዘኻኽረኩም። ማዕርግ ቴሌፎኑ ኣብ እዝኑ ምስ ተጸግዓ፣ ኣቐዲሙ ናብ እዝኑ ዝመጾ ድምጺ ናይ ህዝቢ ጫቕጫቕታ እዩ ነይሩ። እንድዒ ዝኾነ ዶ ጸሓፈላ። ኣነ ዝገበርኩ ገይረ ብሜላስ ከብጽሓለ። ማዕርግ ተስፋ ገይሩ እቲ ፍናን ዝብሎ ዝነበረ ገለ ነገር ቅጅል ከም ዝብሎ ገበሮ። ደሓን ቅድም እሞ ነድሕና፣ ካብኡ ኸኣ ሰስሬና ይዋጻና። እንታይ ኢልካ? ሰስሬና ይዋጻና? ኣማን ስንብድ ኢሉ ርእሱ ንታሕቲ ድኒኑ ክሓስብ ግዜ ወሲዱ። ተቐዳዲሙ ንማዕርግ ኣይመለሰሉን። ኣብዚ ኢና በጺሕና ነይርና። ዝቕጽል መበል 20 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ኣለኻ ዶ? ኣማን ክሓስብ ጸኒሑ ጎረርኡ ጸሪጉ ንማዕርግ ከም ዘሎ ክረጋግጽ ርግእ ኢሉ ሓተቶ። ማዕርግ እውን ክጽበ ጸኒሑ መልሲ ይጽበ ከም ዘሎ ኣረጋገጸሉ። ኣለኹ ኣማን። ነዛ ቀላል ሕቶ ግዜ ተዘይወሰድና ይሓይሽ። ንጓየ፣ ግዜ የብልናን። እዛ ቆልዓ ካብ ታኼላ ነውጽኣያ። ፍናን ሽመይ ዲኻ ኢልካኒ? ኣብዚ ትብሎ ዘለኻ ባህግን ጸገምን ኣለኹ። መንነትካ ዘይፈልጠካ ብኸመይ ምሳኻ ዝኾነ ሽርክነት ክጅምር ትጽበየኒ ኣለኻ? ኣማን፣ ኣማን፣ ኣማን። ግዜ ኣይንውሰድ፣ ነጊረካ እየ። እምነት ሃልኻ። ኣነ ንዓኻ ክዕንቅፍ ኣይደልን እየ። ተሓጋጊዝና እሞ መጀመርታ እዛ ቆልዓ ነድሕና፣ ዝቕጽል ቀስ ኢልና ንሪኦ። እሺ፣ ዝበልካዮ ይኹን። ተራኺብና ግን ግድን ክንዘራረብ ኣለና። ኖ፣ ኖ ኣማን። ምርኻብና ንኽልቴና ጽቡቕ ኣይኮነን። በዛ ዘለናያ ስራሕና ተዛዘምና ይሓይሽ። ምናልባት እቲ ጉዳይ ክሰልጥን ዘይክሰልጥን ባህርያዊ እዩ። ሰሊጥዋ እንተ ደኣ ኸይዳ፣ ብድሕሪኡ ኣነን ንስኻን ውድድር ክንቅጽል ስለ ዝኾንና፣ ከይተፋለጥና እንተ ተወዳደርና ይሓይሽ። ምናልባት ነቲ ሓደ ክሰልጦ እንተጀሚሩ ሕማቕ ምሕሳብ ዘይተርፍ እዩ። ንሱ ደኣ እሞ ምፍላጥና እኮ ዘይተርፍ እዩ። ንኮኾብ ዘርግጽ ሰብ እኮ ካብ ክልቴና ሓደ እዩ ክኸውን። ኣይምሰልካ። ንኮኾብ ደለይታ ብዙሓት እዮም ኣማን። ክልቴና ከምኡ ክንሓስብ የብልናን። ምኽንያቱ እዚ ንጥቕሚ ክልቴና ኢልና ንገብሮ ዘለና ስለ ዝኾነ። ሶሪ ፍናን ሓወይ። ኣነ ነዛ ጓል ካብ ልበይ እየ ዘፍቅራ። በጃኻ ንኸድሕና ሓግዘኒ። ናተይ ክትከውን ግን ግደፈለይ። ምናልባት ንሳ ተዘይሰሊጣትካ ብኽንደይ ግድን ዘርገጽካያ ኣፍቃሪት ኣላትካ። ንዓይ ግን የብለይን። ኣብ ድንግል ልበይ ኮኾብ ጥራይ እያ ዘሚራ። ስለዚ እዝን እዝን ምባል ንግደፎ። ንሓልም ኣይኮናን ዘለና። ኣብ ጋህዲ ኢና ነገራት ክነግህድ ንቃለስ ዘለና። ኣማን፣ የፍቅራ እየ ተፍቅረኒ እያ እዚ ይጽናሓልና። ኣብ ልብና ነቐምጦ። ኣብዛ እዋን እዚኣ ክንዛረብ ግዜ ኣይኮናን ክንወስድ ዘለና። ብኸመይ ክነድሕና እዩ ክንዘራረብ ዘለና። ተኸይዳ ግን ኣይ ንዓይ ኣይ ንዓኻ ክትከውን እያ። ሕጂ ኩሉ ንግደፎ። ንጓየ፣ ሓደ ነገር ንፍጠር። ኣይሰማማዕን እየ። ርሑቕ ከይከድና ኣፍቃሪት ከም ዘላትኒ ነጊርካ እውን ክስዕረኒ ትኽእል ኢኻ። በቃ በብመንገድና ንፈትን። ክንፍትን ንኽእል ኢና። በይነይ ከድሕና ከም ዝኽእል ኣጸቢቐ እፈልጥ እየ። ግን ካብ ሓደ ምዃን ክልተ ምዃን ስለ ዝሓይሽ እየ ደዊለልካ። ተሓሰብካሉ ይሓይሽ። ማዕርግ ነቲ ወዲ ተዓጻጺፉ ክርድኦ ምዃኑ ስለ ዝኣመነ ብዙሕ ቃላት ሰሪዑ ሸር ክገብሩ ለሚንዎ። ኣማን ኣብ ሓሳባት ናይ ማዕርግ ተሰማሚዑ እዩ። ጸኒሐ ሓሲበ ክድውለልካ ኢሉ ሞባይሉ ዓጸወ። ኮኾብ ኣብ መደቀሲኣ ክልተ ኣእጋራ ትሕቲ ሰለፋ ኣንጺፋ ተዓጺፋ ኮፍ ኢላ ሞባይላ ከፊታ ኣብ ኢዳ ሓዘታ። ናብ ሃርሞኒ መልእኽቲ ክትጽሕፍ ሓሳባት ክትኣኻኽብ ሞባይል ኣብ መንከሳ ደጊፋ የዒንታ ናብ ሓደ ኣንፈት ክጥምቱ ልኢኻ ከምዚ ተበልክዎ ዶ ይሕሸኒ ኢላ ዘዕውታ ሓሳባት ተወዳድር። ቁጽሪ ናይ ሄርሞን ኣብ ሞባይላ ተቐልቂላ። ሞባይላ እውን ድምጺ ገበረት። ከይተረድኣ ኣብ ከብዳ ስንባደ ተሰምዓ። ኣብ ናይ 0 ሰዓት ክትዓጽዋ ኣይተዋሕጠላን። እንታይ ከም ትብላ ክትሰምዕ እውን ስለ ዝደለየት ንሄርሞን ተቐበለታ። ሄሎ ሄርሞን፣ ከመይ ቀኒኺ? ኣምላኽ ይመስገን ኮኾበይ፣ በጃኺ ይቕረ ግበርለይ። ብሓንሳብ ከምዚ ዓበና ብኸምዚ ክንፈላለ ፈጺሙ ኣይተዋሕጠለይን። በጃኺ ሕድገት ግበርለይ ኮኾበይ። ሄርሞን ሓፍተይ፣ ንስኺ እኮ ዋላ ሓንቲ ኣይገበርክንን። ኣብ ውድድር ስለ ዝሰዓርክኒ ክጸልኣኪ ኣይነበረንን። ኣነ እየ ጌገኛ። ንዓይ ይቕሬታ ግበርለይ። ኖ፣ ኣነ እየ ይቕረ ዝብለኪ ኮኸበይ። ኣነ እየ በዲለኪ። ንማዕረግ ካብ መጀመርታ ከም ዘይፈትዎ ትፈልጢ ኢኺ። ዋላ ክሳብ ዝቕሩብ ግዜ እውን ተምሳጥ እምበር ፍቕሪ ኣይነበረንን። ምሳኺ ህልኽ ምስ ጀመርኩ ግን ኣብ ልበይ ፍቕሪ ከሕድረለይ ጀሚሩ። እሱ ኣይግደሰለይን እዩ። ንዓኺ እዩ ዝፈቱ ኮኸበይ፣ ዕድለኛ ኢኺ። ኣይመስለንን። ንዓይ እሞ ኸኣ ኣይፈትወንን እዩ። ሄርሞን ሓፍተይ፣ ኣነ ከፍቅር ኣይተዓደልኩን። ኩሉ ምዃን ኣብዩኒ እዩ። ሄርሞን ግን በዲልክኒ ኢኺ። ኣብታ ናይ ፈለማ ጸባብ ቤተይ ፍቕሪ ምስ ዘርኣኹላ ክትኣትውኒ ነበረኪ። ከም ትስዕርኒ እኮ ይርዳእኒ ነይሩ እዩ። ምኽንያቱ ንስኺ ተፈቃሪት መልክዐኛ ኢኺ። ሕጂ ኩሉ ሓሊፉ እዩ። ኣነ ዓለመይ ካልእ ስለ ዝኾነ ንማዕረግ ከም ድላየኪ የፍቅሮ ከም ዝነበርኩ ግን ተገዲስኪ ንገርለይ። ቻው ሄሩ ሓፍተይ። እሞ ኮኸበይ ቻው ባይ ትበልኒ? ንፈላለ ኢና እኮ ዘለና። ሓዲግክለይ ኢኺ ምሽ ኮኸበይ? እወ፣ ሓዲገልኪ እየ። በቃ ሕጂ ቻው፣ ሰዓት ኣኺሉኒ እዩ። ኮኸብ ንሹምያ ሓዲገልኪ ኢላታ እምበር ኣብ ልባ ሕርኽርኽ ዝብል ተሪፍዋ እዩ። ሄርሞን ቴሌፎና ምስ ዓጸወታ ነብሳ ከም ገለ ገበራ። እታ ምስኪን ኮኸብ ማዕረ ክንደይ ከም ዝበደለታ ተሰቂርዋ ይፈላለያ እውን ስለ ዝነበራ ስምዒታ ተረዲኣ ንጽባሒቱ ኣንጊሃ ገዝኣ ኸይዳ ናይ ልባ ይቕሬታ ክትብላ ለሚና ኣብ ጎና ክትከውን ወሰነት። ናብ ሃርሞኒ ክትድውል ቁጽርታት ጠወቐት። ገና ናብ ሃርሞኒ ሞባይላ ከይደወለት ከላ ግን ኣማን ዝብል ጻውዒት ደወል ኣብ ሞባይላ ተቐልቀለ። ንኣማን ተቐቢላ ኣዘራረበቶ። ኣማን ተረቢሹ እዩ ተዛሪብዋ። ሓሳባቱ ንሄርሞን ሕውስውስ በላ። ሓንቲ መፈራርሒ ዝጥቀመላ ዝነበረ ሜላ ንስኺ ንኮኸብ ዝገበርክያ ንማዕረግ ክነግሮ ኢልዋ። ንማዕረግ ኩሉ እንተዕሊልዋ ኸኣ ንሳ እንታይ ከም ዝመጻ ስለ ዝተረድአት ከይፈተወት ኣብ ሓሳባቱ ተሰማምዐት። ዝተኣዘዘቶ ትእዛዝ ግን ልዕሊ ዓቕማ እዩ። ገዛ እንዳ ኮኸብ ከይዳ ንኮኸብ ኣረዲኣ ክተውጽኣ። ኮኸብ ኣይገብርን እንተኢላታ ድማ ንወላዲኣ ወዲ በርሀ ክተፈራርሖም፣ ፖሊስ ክተትሕዞም ምዃና ነጊራ ነቲ መገሻ ከም ዘቋርጽዎ ክትገብሮም። ሄርሞን ኣብዚ ሓሳብ ኣይተሰማምዐትን። ምኽንያቱ ኣማን ብዓቕሊ ጽበት ዘውጽኦ ዘሎ ናይ ሕልሚ ሓሳባት ስለ ዝነበረ፣ ጸቕጢ ምስ ገበረላ ግን ትግበሮ ኣይትግበሮ ሕራይ ኢላ ተቐበለቶ። ኮኸብ ምስ ሄርሞን ቴሌፎን ምስ ዓጸወታ ናብ ማዕረግ ትጽሕፎ ዝነበረት መልእኽቲ ቀጸለቶ። ማዕጾ ክፍላ ኳሕኳሕ ኢሉ ድምጺ ገበረ። ከይዳ ከፊታ ምስ ረኣየቶ ኣቦኣ እዩ ክልህልህ ጸኒሕዋ። "እይ ባባ፣ ደሓን ዲኻ?" "ኖ፣ ኖ። እዋይ። ኮኸብ ጓለይ፣ ቀልጥፊ፣ ቀልጥፊ ለዓሊ፣ ቀልጥፊ ቦርሳኺ ተሰከምዮ። ትኬት ንጽባሕ ቀትሪ ሰዓት 1 ኣይኮነን። ንሕጂ ናይ ለይቲ እዩ፣ ተገማጢልና ኣሎ። ንዓይ ተስኢ እዛ ጓለይ፣ ተስኢ፣ ተስኢ ነፋሪት ከይትገድፈኪ።" እቶም ገዛ ኩሎም ሸበድበድ በሉ። ኮኸብ ኣብ ዘላቶ ፈዚዛ ደው በለት። ግዜ ኣለኒ ኢላ ምስ ሃርሞኒ ወይ ምስ ማዕረግ ክትራኸብ ህንጥዩነት ከለዋ እዮም ንዕናይ ተስኢ ዝብልዋ ነይሮም። ሮዛ ሓፍታ መጺኣ ኣረጋጊኣ ሒዛታ ተበገሰት። መኪና ኤርፖርት በጽሐት። ኮኸብ ኣብ ኢዳ ሒዛታ ዝነበረት ሞባይል ንሮዛ ሓፍታ ረከበታ። ምስ ሞባይላ ድማ ንእሽተይ ናይ ጊፍት ባኮ ብላዕሊ ቴሌፎናት ዝተጻሕፋ ሰንያ ሂባታ። ሮዛ ሓፍታ ተቐቢላ ነቲ ዝተቐበለቶ ኣብ ቦርሳ ኣእትያቶ። ኮኸብ ሰዓት ምብጋሳ ናብ ምእካል ገጹ ስለ ዝነበረ ውሽጣ ከም ገለ ክርብሻ ጀሚሩ። ድምጺ ናይ ሃርሞኒ ከይሰምዐት ክትብገስ ኣይተዋሕጠላን። ናብ ሮዛ ሓፍታ ምልስ ኢላ ሞባይል ሃብኒ በለታ። ሮዛ ድማ ነታ ቀዲማ ዝተቐበለታ ሞባይላ ካብ ቦርሳ ኣውጺኣ ንኮኸብ ሃበታ። ኮኸብ ሞባይል ተቐቢላ ከፊታ ናብ ቁጽሪ ናይ ሃርሞኒ ኣትያ ካብ ብሎክ ሊስት ኣውጺኣ የእዳዋ ፈጥፈጥ እንዳበለ ካብ ስድራኣ ፍልይ ኢላ ደወለትሉ። ቴሌፎን ናይ ሃርሞኒ ክትድውል ጀመረት። ጻውዒት ቴሌፎን ሓሙሽተ በጺሑ። ዝተቐበለ ሰብ ግን ኣይነበረን። ፍናን ናይ ማዕረግ ቴሌፎን ክትድወል ርእይዋ ናብ ማዕረግ ወሰደሉ። ማዕረግ ሽቓቕ ጸኒሑ ውጽእ ምስ በለ፣ "ማዕረግ ሓወይ፣ ኮኸብ ትድውለልካ ኣላ፣ ተቐበላ፣ ቀልጥፍ ቀልጥፍ ከይትውድእ።" ማዕረግ ነብሱ ብሓንሳብ ደምዚዙ ሞባይል ተቐቢሉ ናብ እዝኑ ከጸግዓ ከማን ኣይተረድኦን። ንሱ ትጽቢቱ ኣማን ደዊሉ መልሲ ክነግሮ እምበር ኮኸብ ክትድውለሉ ኣይነበረን። ቀስ ኢሉ ቴሌፎን ኣብ እዝኑ ተጸጊዓ ከላ፣ ንሱ ድማ ናብ መንደቕ ተጸግዐ። ድምጺ ናይ ኮኸብ ርጉእ እዩ ነይሩ። ኣብ ገዝኣ ዝነበረት ግን ኣይትመስልን። ብርቱዕ ድምጺ ኣብቲ ከባቢኣ ይስማዕ። ሃርሞኒ ምስ ኮኾብ ክትዛረብ እንዳተዳለወ ናይ ኣዲኡ ቴሌፎን ድምፂ ገበረት። ፍናን ከፊቱ ረኣያ። ቀልጢፉ ሕጂ እውን ንማዕርግ ኣቕረበሉ። ማዕርግ ገና ከይተዛረበ ከፊቱ ነቲ ዝመጾ መልእኽቲ ኣንበቦ። ይቕሬታ ፍናን፣ ኣብቲ ዝሓሰብካዮ ሓሳብ ኣይሰማማዕን እየ። በብወገንና ድላይና ንግበር። ነታ ሞባይል ናብ ፍናን መሊሱ ግንባሩ ብኢዱ ደጊፉ ንኮኾብ ድምፂ ገበረላ። ኮኾብ ተደጋጋሚ ሃሎ ክትብል ስለ ዝጸንሐት፣ ሃሎ ኮኾበይ፣ ኣየመንኩን። ናይ ብሓቂ ኮኾብ ደዊልክለይ? እወ ደዊለልካ። ስለምንታይ ቀልጢፍካ ሃሎ ዘይትብለኒ? ናይ ምንታይ ንዕቀት እዩ እዚ? ኖ ኮኾበይ፣ ከምኡ ይትበልኒ። ክንዕቐካ ዓቕሚ የብለይን። ብዙሓት ኣጋጣሚታት ተኸሲሮም። ዘይመለስኩልኪ፣ ደዊልኪ ዘይተቐበልኩኺ፣ መልእኽቲ እውን ቀልጢፈ ዘየንበብክዎ ጸገም ኣጋጢሙኒ ስለ ዝነበረ። እመንኒ፣ ወላዲተይ ዓሪፋ። እቲ ኩሉ እኮ ኣብ ቀብሪ እየ ነይረ። እ? እዚ ጸገም ኣጋጢምካ? ኣነ ግን ሕማቕ ሓሲበ ሃርሞኒ ሓወይ ኣይትሓዝለይ። ይቕረ ግበረለይ። ሕማቕ ክሓስብ ኣይነበረኒ። ግን ኩሉ ተደራሪብኒ። ሃርሞኒ፣ ኣበይ ኣለኹ እስከ ገምት? ሃርሞኒ ቅድሚ ምምላሱ ወላዲተይ ሜታ ስለ ዝበላ፣ ደቂ ቤት ትምህርቲ እውን መጺኦሞ ስለ ዝነበሩ፣ ምናልባት ዶ ሰሚዓ ትኸውን ነቲ ጉዳይ ከይተተኣሳስሮ ፈርሐ። ኮኾብ ግን ብዛዕባኡ ኣይኮነትን መሊሳትሉ። ዘረባ ናብ ካሊእ ኸይዱ። ኣበይ ከም ዘለኺ ክግምት፣ ክግምት፣ ክግምት። በዚ ዝሰምዖ ዘለኹ ድምጺ ኣብ ገለ መዘናግዒ ቦታ ዘለኺ ትመስሊ። ዘለኽዮ እንተነጊርክኒ ግን፣ ዋላ ሕጂ ድሕሪ ደቓይቕ ኣብታ ዘለኽያ ጥብ ክብል ይኽእል እየ። ኮኾብ ድምጹ ምስ ሰምዐት ውሽጣ ገለ ዕርፍቲ ረኺቡ ጸኒሑ ጥብ ክብለኪ እየ ምስ በላ ግን ዝተረፈኣ ሰዓታት ውሑዳት ስለ ዝኾና ኣብ መንገዲ መታን ከየሕልፈን ዕላሉ ሰሚዓ ክተስተማቕረን ጥራይ ክመጽእ ከም ዘይትደሊ ክትነግሮ ነይርዋ። ኖ ሃርሞኒ፣ ኣበይ ቦታ ኣለኹ ገምት፣ ዘለኽዎ ቦታ ገምቶ ኢለካ። ሕጂ ጥዑም ዕላልኪ እየ ዝደሊ ዘለኹ። ዋላ መጺኻ ስለ ዘይትረኽበኒ ንኻልእ መዓልቲ ይኹነልና። በጃኻ ዕልለኒ። ዕላልካ እዩ ዕርፍቲ ዝህበኒ። እዋይ ኮኾበይ፣ እንኳዕ ጥራይ ከምዚ ኢልኪ ደወልክለይ እምበር፣ ኣነ ደኣ ምሳኺ የዕልል ውዒለ ኣይጸግብን ከማን። ምወዓልኩ፣ ምሓደርኩ፣ ምቐነኹ፣ ምወራሕኹ፣ ዓመታት ምገበርኩ። ኣዘንትየ ዘይውድኦ ዛንታ፣ ኣስሒቐ ዘይውድኦ ዕላል ኣለኒ ኮኾበይ። በቲ ዝመልኩ ዕላለይ፣ ንስኺ እሞ ኸኣ ኮኾበይ ዕርፍቲ ትረኽቢ ተኾንኪ፣ ሕዝ በሊ። ኖ፣ ጽናሕ፣ ግናይ። ኣነ ቅድም እየ ዘዕልለካ። ጽን ኢልካ ስምዓኒ። ኩሉ ግዜ ኣነ ይትፍቶ። ምስማዕ ኸኣ ልመድ። ባእ። ኮኾበይ ኣነ ክጅምር። ጽቡቕ ተዕልለና ይመስለኒ ኣሎ። ዕላልኪ እኮ ፍሉጥ እዩ። ንዓይ ዘጨንቕ እዩ። ስለዚ ቅድም ኣነ ክዕልለኪ። ከመይ ጌርካ ከምኡ ትብለኒ? ኣነ መጨነቕ ድየ? ስለምንታይ ከምኡ ትብለኒ ሃርሞኒ? ኮኾብ ነብሱ ከም ዝነገሮ ተረዲእዋ ቀዲማ ዘላቶ ቦታ ነጊራ ኣብ ክንዲ ሸውሃቱ ተዓጽዎ ናቱ ዕላል ክትሰምዕ ምስ ነብሳ ተሰማምዐት። ንሃርሞኒ ድማ ክትዛረብ ኣፍቀደትሉ። ሃርሞኒ ኮሊፈያ ከይከውን ኢሉ ንሳ ክትቅጽል እኳ እንተሓተታ፣ ኮኾብ ግን ናትካ ዕላል ክሰምዕ ደልየ ኣለኹ ኢላ ንዕላሉ ክትሰምዕ ትጽበ ከም ዘላ ሓቢራቶ። ኮኾበይ፣ ሕጂ ዘለኽዮ ቦታ ክግምቶ ደሊኺ ኣለኺ ምሽ? ዋላ ልክዕ ኣይገምቶ፣ ብግምተይ ግን እታ ኣነ ክትነብርያ ዝደልያ ዓለም ክስእላ ክፍትን እየ። መሳጢ ዕላል እኮ ከዕልለኪ። ሃርሞኒ እሞ ቀልጥፍ ናብቲ መሳጢ ዕላል ዝበልካዮ እተው። ኮለል ኣይትበል፣ ግዜ እኮ ጠጠው ኣይብልን ይኸይድ እዩ ዘሎ። ናብኡ እንድየ ክመጸኪ፣ ኣይትወዓይኒ እባ። ሕጂ እታ ኣነ ዝፈጥራ ዓለም ካብዛ ዘለናያ ዓለም ውጽእ ዝበለት ስለ ዝኾነት፣ ክልቴና ብመንፈስ ክንገይሽ ኢና። እወ ማለት ክንዳሎ ኣለና። እቲ መገሻ ኣዝዩ ርሑቕ እዩ። ብዙሓት ዘድልዩና ነገራት ስለ ዘለዉ ክነማልኦም ኣለና። ድልውቲ ኩኒ። ባልጃ ኣይኮነን ዘድልየኪ። ናይ መንፈስ ምድላው እዩ ዘድልየኪ። እቶም ነገራት ዝበልኩኺ ኸኣ ኣዝዮም ውሑዳት እዮም። እሺ፣ ኮይነ ኣለኹ። ናበይ ኢና ክንገይሽ? መንፈስና ጥራይ ድዩ ክገይሽ ሃርሞኒ? ኣካልና ኸ ናበይ ክንገድፎ? ኮኾብ እቲ ዝተጀመረ መሳጢ ዕላል ክትሰምዕ ካብ ስድራኣ ዝነበረዎ ቦታ ቁሩብ ርሕቕ ኢላ በይና ኣብቲ ሳዕሪ ብሒቖኣ ደቂሳ ዓይና ሰም ኣበለቶ። ሮዛ ሓፍታ ብማዕዶ ትከታተላ ነይራ። ሃሎ፣ ሃሎ ኮኾበይ፣ ትሰምዕኒ ኣለኺ ዶ? ሰዓት መገሻና ናብ ምእኻል ገጹ እዩ። ንጎሾ ቦታ በረድ ስለ ዝኾነ ናይ በረድ ልብሲ ከድልየና እዩ። ሞባይል ኣየድልየክን እዩ። ዋላ ሓደ ንረኽቦ ሰብ የብልናን። ጨጉሪ ርእስኺ ኣዝዩ ነዊሕ ስለ ዝኾነ ንዕኡ ክንኣሊ ግዜ ክንወስድ ስለ ዘድሊ ከሸግረና እዩ። ስለዚ ፍርቁ ክቑረጽ ኣለዎ። ምክንያቱ ግዜ ንረክብን ኢና። ጨጉሪ ክዲና ክንኣሊ ዋላ ካልእ ስራሕና ኢና ንገብር። ኮኾብ ነዘን ቃላት ሰሚዓ ምስኡ ፍሽኽ በለት። የማነይቲ ኢዳ ናብ ጨጉሪ ርእሳ ሰዲዳ ንጨጉራ ድርዝ ድርዝ ኣቢላ ነስ ኣበለቶ። ኮኾበይ፣ ዓይንኺ ስም ኣብልዮ። ውጺ፣ ካብዛ ንነብረላ ዘለና ዓለም ኣርሒቕና ንኺድ። በጺሕና ሕጂ። ነክልቴና ሓንቲ ዓለም ንህነጽ። ኣነ ሓንቲ ዓለም ሃኒጸ ኣለኹ። ንስኺ እውን ግድን ክትሃንጺ ኣለኪ። እታ ዝሃነጽክዋ ዓለም ዶ ክነግረኪ? ኮኾብ ክቕጽላ ኣየፍቀደትሉን። ከምቲ ዝበላ ጌራ ዓይና ስም ኣቢላ ርእሳ ካብታ ዝነበረታ ዓለም ኣጊሻ ኣብታ ዝፈጥራ ዝነበረ ዓለም ድሮ ጠንቀላላ ክትብል ጀሚራ። ገጻ ካብ ዝጽወግ፣ ሓጎስ ካብ ዝርሕቖ ሳምንታት ገይሩ፣ ኣብታ ሰዓት ግን ብርሃን መሊኡ ናይ መንፈስ መገሻ እውን ሓጎስ ረኸበትሉ። ኮኾበይ፣ ኣነ ዝሃነጽክዋ ዓለም ከመይ ትመስል መሲልኪ? ኣዝዩ ገፊሕ ጎልጎል እዩ። ኣብ ማእከል ብዘገርም ጽባቐ ብውሕልነት ዝተሰርሐ ኣዝዩ ምዕሩግ ጽርግያ ኣሎ። እቲ ጽርግያ ብዙሕ ገፊሕ ኣይኮነን። ከምዚ ሕልኽልኽ ዝብሉ ሰባት ስለ ዘይብሉ ግን ከም ድላይካ ኢኻ ትጓዓዝ። ሕዝኒ፣ ብሸነኽ ጸጋም ናይቲ ጽርግያ ኣዝዩ ሰፊሕ ምድረ በዳ ኣሎ። ኣብቲ ምድረ በዳ እቶም ንፈልጦም ውሑዳት ነበርቲ ናይ ምድረ በዳ ዝኾኑ ገመል፣ ሰገን፣ ሓደ ሓደ ቆጣቑጢ፣ ሕልፍ ኢልካ ድማ ለመምቲ ኣለዉ። ብሸነኽ የማን ጠሚትካ ዘይትውድኦ ልሙዕ ቦታ ኣሎ። ርእስኻ ንዕንትኻ ተሰኪማ የማን ጸጋም ምስ ዘረት ምግራምካ ኢኻ ትውድእ። ኦ ማይ ጋድ፣ ኦ ማይ ጋድ፣ ኮኾበይ፣ ትስእልዮ እንተ ደኣ ሃሊኺ፣ ኣብ ሓደ ቦታ ብሓንቲ ጸባብ መንገዲ ዝተፈላለዩ ክልተ ኣንጻር ጫፋት ናይ ባህርያት ጽባቐ ብሓንሳብ ከም ዘለዉ እየ ዝነግረኪ ዘለኹ። ሕሰብዮ እሞ፣ ምድረ በዳን ልሙዕ ቦታንሲ ብውሑዳት ሜትሮታት ተፈላልዮም። ዋው፣ ዝገርም ነገር እዩ። ኣብቲ ልሙዕ ቦታ ዝብለኪ ዘለኹ እልፊ ዘይብሎም ነበርቲ ኣለዉ። ኣብ ፊትኪ እንተ ደኣ ጠሚትኪ ሰማያዊ ሕብሪ ዘለዎ ባሕሪ ንዓይንኺ ተቐቢልዎ ምሽ? ኣብቲ ባሕሪኸ ጽባቐታትን ግርማን ናይ ባሕሪ ከም ድላዮም ዘወር ይብሉ። ከይትፈርሒ ኮኾበይ፣ እዛ ገሽናያ ዘለና ዓለም ኩሉ ዘማልአት ኮይና ንፍቑራት ዝተዋህበት ዓለም እያ። ምኽንያቱ ኣብዛ ዘለናያ ዓለም ፍቕሪ ጥራይ ስለ ዘሎ፣ እቶም በላዕቲ ስጋ ነቶም በላዕቲ ሳዕሪ ኣየድንዎምን እዮም። ዘለዎም ፍልልያት ኣጽቢቦም፣ ጸግኦም ተማቒሎም፣ ተኸባቢሮም እዮም ዝነብሩ። ኮኾበይ፣ ብሸነኽ የማንኪ ኣብቲ ልሙዕ ቦታ ብብዝሒ ቀይሕ ክዳን ዝተኸደኑ ሰባት ትርእዮም ኣለኺ ዶ? መልስለይ፣ ትርእዮም ኣለኺ ዶ? ክትምልሲ ከለኺ ግን ዓይንኺ ከይትኸፍትዮ። ሃርሞኒ፣ እወ ይርእዮም ኣለኹ። በዓል መን እዮም? ኮኾብ ከይተረድኣ ትሪኦም ከም ዘላ ኣሚና። እታ ዝሃነጻ ዓለም ልዕሊኡ ንዓያ ተሳኢላታ። ድሮ ካብ ኣዕንታ ንብዓት ጸረር ክብል ጀሚሩ እዩ። ኣፍ ልባ ተደጋጋሚ ተሓቕፎ። ከምታ ሰዓት ኣብ ህይወታ ሕጉስቲ ኮይና ኣይትፈልጥን እያ። ገለ ስምዒት ንውሽጣ ወሪርዎ። ዋው! ርኢኽዮም? ብጣዕሚ ደስ ድብል። ፍቑራት እዮም እኮ ኮኾበይ። ዛንታ ናይዞም ፍቑራት መሪር እዩ። ኩሎም ግን ትርእዮም ኣለኺ ዶ? ኣብ ህይወቶም ሓንቲ ደቂቕ፣ ኖ፣ ሓንቲ ደቂቕ ከማን በዚሓ፣ ሓንቲ ሰከንድ እውን ትኹን ሕማቕ ኣይሓስቡን እዮም። ኩሉ ግዜ ኣብ ፍቕሪ ይነብሩ። ኣብ ፍቕሪ ምንባር ተረዲእኪ ኣሎ? ሕጉሳት ማለት እዩ እኮ። ብህዋሳቶም ይፋቐሩ። ዓይኖም ትርኢ፣ ኣፍንጭኦም ትሽትት፣ ቆርበቶም ይድህስስ፣ እዝኒ ይሰምዕ፣ መልሓስ ተስተማቕር። ክልቲኦም ሓቀኛ ፍቕሪ ስለ ዘለዎም ብማዕረ ሓቀኛ ፍቕሪ ሒዞም ምቁር ቃንዛ እዮም ዝቕንዘዉ። ኮኾበይ፣ ዛንትኦም ግን መሪር እዩ። ምሽ ኣለኪ? ኣብታ ዝነበርናያ መራር ዓለም ከለዉ፣ እታ ርግምቲ ዓለም ሓቀኛ ፍቕሪ ክትርኢ ጸላእላእ ስለ ዝብላ፣ ማራያ ተፈታቲናቶም። ንሶም ከኣ ስለ ዝተረድኦም፣ ነታ ዝነበርዋ ዓለም ገዲፎም ነዛ ዓለም እዚኣ ነቢሮማ። ናይ ክልቲኦም ዓለም ፈጢሮም ናብዛ ዓለም ምስ መጹ ግን፣ ሓቀኛ ፍቕሪ ከመይ ደስ ኢልዎም ካብ ገጾም ክትዕዘብዮ ትኽእሊ ኢኺ። ኮኾበይ፣ ሓቀኛ ፍቕሪ እኮ ጸጋ ናይ ፈጣሪ እዩ። ንኽልቴኻ ኣንጻር ጾታ ሓደ ዓይነት ድሌታት ሃሊካ ሓደ ምዃን ማለት እዩ እኮ። ከምኡ ዓይነት ስምዒት ይስምዓካ ከም ዘሎ ክተለሊ ግን፣ እታ መንገዲ ክትርሕቕ መዓት ኣብ ርእሲ ምዃና ጸባብ እያ እውን። ምስ ኣለለኻዮ ግን ሓቀኛ ምንባር ኣብኡ ትረኽቦ። መሳኪን ህዝቢ ዓለም እኮ ኮኾበይ፣ ሓቀኛ ፍቕሪ ዘለዎም እንዳመሰሎም ህይወት ዘይብሎም እዮም ምንባሮም ዝነብርዎ። ምጭቕጫቕ፣ ባእሲ፣ ህልኽ፣ ጸርፊ፣ ምትህርራም፣ ምትዕንቓፍ ኮታስ ኩሉ ናይ ጸጋም መንገዲ ይነብሩ። ንሱ ፍቕሪ ይመስሎም ይኸውን። ኖ፣ ኖ፣ ሓቀኛ ፍቕሪ ከምኡ ኣይኮነን ኮኾበይ። ሓቀኛ ፍቕሪ ዝተፋቐሩ ፍቑራት ንሓንቲ ሰከንድ እውን ሃጓፍ ኣይገብሩን እዮም። ምኽንያቱ ኣብ ፍቕሪ ዝፍጠር ሃጓፍ ክትዓብሶ ኣዝዩ ከቢድ ስለ ዝኾነ። ንሕማቕ ኣተሓሳስባ ከሳስዩ ግዜ የብሎምን። ኮኾበይ፣ እዛ ዓለም ንንበራ፣ ሓደ ንኹን፣ መዝሙር ንዘምር፣ መዝሙር ፍቕሪ። እዞም ክልተ ማለት ምድረ በዳን ልሙዕ ቦታን ብሓንሳብ ናይ ሜትሮታት ተፈላለዮም ክነብሩ፣ ኣራዊት ጨካናት ክንሶም ንሕድሕዶም ከይተባላልዑ ብፍቕሪ ንሰላም ከስተማቕሩ፣ እዚ ይከኣል ድዩ? ኣይከኣልን መስለኪ ይኸውን። ዘይከኣል ግን የለን። ጥራይ ከም ዝከኣል ንእመን። እቲ ዘለኽዮ ከም ዘይከኣል ኢኺ ትኣምንዮ። እዛ መገሻ ኣይናትክን እያ። ኬድኪ ዝጠመኪ ይመስለንን ኣሎ ኮኾበይ። ነቲ ዘይከኣል ኣኽኢልና ግን በጃኺ ሓደ ንኹን። ሄሎ፣ ሄሎ ኮኾበይ። ኣለኺ ዶ ትሰምዕኒ ኣለኺ? እወ፣ እወ፣ ይሰምዓካ ኣለኹ ሃርሞንየ። ካብ ኣሰርኪ ኣይተርፍን እየ ኢልካኒ ኔርካ። ሓደራ፣ ካብ ኣሰረይ ኣይትትረፍ። ልብኻ ክወስድ ከለኹ ልበይ ገዲፈልካ እየ ዝኸይድ ዘለኹ። ኣይትረኽበንን ኢኻ፣ ወሲነ እየ። ኣብዛ ሰዓት ዝኾነ ክትብለኒ ኣይደልን እየ። ኣብ ኤርፖርት እየ ዘለኹ። ንኽብገስ 20 ደቂቕ ጥራይ እየን ተሪፈናኒ ዘለዋ። ካብ ስቴት ተመሊሰ ንወላዲየይ እንታይ ዓይነት ሓደጋ ክመጾ ከም ዝኽእል ገምቶ። ሃርሞኒ፣ ሓደራ ተበገስ። በቃ፣ ኣነ ሰዓት 1 እየ ክበርር። ተበገስ። ብዙሕ ሽግር ከም ዝገጥመካ ይርድኣኒ ኣሎ። ውዒልና ሓዲርና ግን ክንራኸብ ኢና። ቻው። ማዕርግ ክበኪ ዝረኣየ ፍናን ብጉያ መጺኡ ክእብዶ ጀመረ። ብኽያት ናይ ማዕርግ ምስ ቀጸለ ፍናን እውን ምስኡ በኸየ። እንታይ ከም ዝኾነ ምስ ሓተቶ ማዕርግ ሓደ ብሓደ ኩሉ ዘርዚሩ ነገሮ። ደሓን ማዕርግ ሓወይ ኣጆኻ። ክንረኽባ ኢና። ፍናን ብርእሰ ተኣማንነት ተዛሪቡ። ከመይ ጌርካ ክንረኽባ ኢና ትብል? ከይዳ እኮ እየ ዝብለካ ዘለኹ። ዋእ ማዕርግ ሓወይ እሞ ዝቐሊል እዩ። ተፍቅራ ተኾንካ ንሕና እውን ንኸይድ። ናበይ ክንከይድ? ስግረ ዶብ ንኸይድ። ማዕርግ እዛ ዘረባ ኣብ ኩሩም ተሓዛ። ናብ ኣማን ደጋጊሙ ደወለ። ኣማን ኣይተቐበሎን። ናይ ኮኾብ ቴሌፎን እውን ከም ዝተዓጽወት ትሕብሮ። ንፍናን ደቅስ ጽባሕ ንግሆ ገለ ክንገብር ኢና ኢሉ ኣደቂሱ ንባዕሉ ሓንቲ ደርፊ ክሰምዕ ጀመረ። ኮኾብ እውን ኣብ ነፋሪት ተሰቒላ ዕላል ናይ ሃርሞኒ ከም ብሓድሽ ንድሕሪት መሊሳ ነታ ዝፈጠራ ዓለም እንዳነበረታ ጉዕዞኣ ብሰላም ዛዘመቶ። ክቡራት ሰማዕቲ፣ መበል 20 ክፋል መወዳእታ ናይ ቀዳማይ ምዕራፍ ኣብዚ ተዛዚሙ ኣሎ። እዛ ዛንታ ተኸታቲልናያ ኣለና። ን20 ክፋላት ዝተፈላለየ ፍጻሜታት ነይርዋ። ሓደሽቲ ፍጻሜታት ኣብ ካልኣይ ምዕራፍ ሒዘልኩም ክመጽእ እየ። ኮኾብ ከይዳ ኣላ። ማዕርግ ክስዕባ ድዩ? ምስ ሄርሞን ዘሎ ርክብ ከመይ ክኸውን? ኣብ ቤተ ወልደን ቴድሮስን ከመይ እዮም ክቕጽሉ? ከምኡ እውን ርክባት ኣማን ናበይን ከመይን እዩ ክኸውን? ክቡራት ሰማዕቲ፣ እዝን ካልእን ኣብ ካልኣይ ምዕራፍ ሒዝናልኩም ክንመጽእ ኢና። ክሳብ ሽዑ ዝተፈላለየ መደባት፣ ዲያሪ፣ ደብዳቤ ፍቕሪ፣ ሓጺር ዛንታ፣ ካልእ መደባትን ሒዘ ምሳኹም ክጸንሕ እየ። ክቡራት ሰማዕቲ፣ ንሎሚ ኣብዚ ይኣኽለና። ካልኣይ ምዕራፍ ብሰላም የራኽበና። ልክዕ ካብ ሎማዓንቲ ድሕሪ ክልተ ቅነ ኣብ ካልኣይ ምዕራፍ ክንራኸብ ኢና። እስከ ክሳብ ሽዑ ሰላምን ጥዕናን ንኹላትና። ብጃኻ ንኹሉ ምጽዋር ከኣለለይ፣ ኣይ፣ ብጃኻ ንኹሉ ምጽዋር ከኣለለይ። ንሻቕሎት ንናፍቖት ፍቕሪ ንጽምዋ። ንሽግርካ ዓቕሊ ርቢሕካ ነዛ ጽባሕ ተስፋ ማዕዲኻ።